ዕንቅፋት ኣብ በሪ ገዛና እንዳ ወለድና በላሕ እምኒ ተወጢማ ንዘመናት ሰጢማ ንዝኣተወ ዝወፀ ብወግዒ ዝዘንግዐ ተውድቆ ዓንቂፋ ተቕስሎ ኣጽዲፋ ወዮ ዝወደቐ ብእግሩ ብኣፉ እዛ ርግምቲ ኢሉ ተጻሪፉ ይኸይድ ተንሲኡ ርስሓቱ ነጊፉ እታ ወጣም እምኒ ግን ከም ዘላ ገዲፉ ክዕንቀፍ ዝንትለት ዳግም ክምለሳ ኮይና ያኢ ንብረት ንውሉድ ከውርሳ ክንዲ ዝብንቁሳ ካብ ሱራ ቦንቂሩ ክንዲ ዝኽምክማ ኣድቂቑ ወቒሩ ክብል ይነብር ወዲቑ ተሰይሩ። ኪሮስ ብርሃነ ታሕሳስ 1993 ኣልታዲና ካሊፎርኒያ ሰሜን ኣሜሪካ